conflict. 3 years after the Tigray war claimed hundreds of thousands of lives, troops are again massing, accusations are flying, and fragile peace is unraveling. Ethiopia accuses Eritrean forces of infiltrating Tigray and backing insurgent groups. Eritrea sees Ethiopia's push for Red Sea access as an existential threat. Add Eritrea's reported support for Sudan's armed forces, persistent human rights concerns at home, and the risks of wider conflict sucking in Egypt, Gulf powers, and beyond, and you have a perfect storm. Today on Unlimited Today, we break down why international observers are so worried and what it means for the Horn's fragile future. Come through was a lohum biltigana almost on a daily basis ni queenat na Ertra gbar zkhil ويون ናይ ትግራይ ኩናት ግን ምስ ኤርትራ ላጊብካ ናይ ምዝራብ እዚ ከዓ እቲ ታክቲክ ከምወትሩ ንፈልጦዩ ኢንተርናሽናላይዜሽን ኦፍ ዘ ኮንፍሊክት ይበሃል እዚ ነቲ ኩናት ዓለም ለኻዊ መልክዕ ንምልባሱ ምክንያቱ ውሽጣዊ ኩናት ንኢትዮጵያ ንዓቢ ፍሉይ ሓገዝ ከምፃሉ ይክእልኒ ውሽጣዊ ኩናት ኣብ ኣምሓራን ኣብ ኦሮምያን ይቕፅል ኣሎ ምስ ትግራይ ዝግበር ተወሳኺ ኩናት ዝገደዳ ሓደጋዳ ከምፃሉ እምበር ፍሉይ ነገር ሒዙሉ ዝመፅእ ነገር የለን ስለዚ እንታይ ክገብር ኣለዎ ነቲ ምስ ትግራይ ዝግበር ዘሎ ኩናት ልክዕ ከም ምስ ኤርትራ ሰራዊታ ኣብ ውሽጢ ትግራይ ብምእታዋ ንመንግስቲ ኢትዮጵያ ተቐስቅሳ ከም ዘላ ገይሮም ዝገልፅዎ ዘሎ ኩነታት ኢና ንርኢ ዘለና እዚ እውን ኣካል ናይቲ ዝግበር ዘሎ ፕሮፓጋንዳ ናይ ኩናት እዩ ብልፅግና ኩናት ይደሊ ከም ዘሎ ብኩሉ መንገዲ ድማ ናብ ኩናት ገፁ ይኸይድ ከም ዘሎ ላይክ መዓልታዊ ዝወፅእ ዘሎ ኣርቲክልስ ዝበሃል ዘሎ ዘረባ ክትሪኦ ከለኻ ብልፅግና ኩናት ይደሊ ኣሎ ኩናት ተደይደለ ድማ ናይ ኩናት ቋንቋ ይደሊ ኣሎ ክትብል ትኽእል ኢኻ ብፍላይ ምስ ትግራይ ጠቕላላ ኣብ ተባቲኾምሉ ዘለዉ ደረጃ እዮም ተበፂሖም ዘለዉ ኣሜሪካ ድማ they really are not caring about this ብዙሕ ወላ እኳ ኩናት ክመፅእ ይደልዩ እንተደዩ ኣለዉ ከምዚ ጭቡጥ ዝኾነ ስጉምቲ ክወስዱ ይደልዩ ኣለውን ንህወሓት ናይ ቪዛ ስጉምቲ ክንወስድ ኢና ምባሎም ኣካል ናይቲ ዘይምግዳስ ናይ ኣሜሪካ ዘንፀባርቕ እዮም ዝብሉ ዘለዉ መብዛሕትኦም ኪላታት ድማ ጠዋብዮም ነዛ ጉዳይ እዚኣ ምስ ፅምዶ ከተሓሕዝዋ ዝፍትኑ ውሕዳት ኣይኮኑን ምክንያቱ ኣሜሪካ ኣብ ከምዚ ጉዳይ ዛሕቲላ ስለ ዘላ ናይ ኣሜሪካ ኣቴንሽን ንምርካብ ነቲ ጉዳይቲ ፅምዶን ካልእን እዮም ከምኡ ዝገብሩ ዘለዉ እናተባሃለ ብዙሕ ዘረባ ክስረብ ከም ዝኽእል ኢና ንርኢ ዘለና ኣብዚ እውን ሓደ ኣናሊስት ንውሕ ዝበለ ቪድዮ ገይሩ ብዙሕ ሰብ ዝረኣየ ከርእየኩም እየ Now, of course, we hope it's rather obvious that these authors are far from neutral voices on the matter. They're high-ranking Abiy officials with a vested interest in building a case against the Tigray region just shortly after their government engaged in an obvious military build-up. But in this case, they also aren't pulling those allegations out of thin air. The new Tigray leadership did restore their regional government. The TPLF is widely understood to be coordinating with Eritrea on some level. And recently, the group appears to have repositioned tanks closer to the front. The TPLF really did recently introduce compulsory mobilization for its citizens while criminalizing speech and media that would criticize or oppose recruitment. ሕጂ እንታዮም ዝብሉ ዘለዉ ብሓፈሻ እንተሪኢኻዮም ንህወሓት ብብዙሕ ነገራት ኣብ ምኽሳስ እዮም ተፀሚዶም ዘለዉ እዚ ድማ ኣካል ናይቲ ብልፅግና ዝገብሮ ዘሎ እዩ ህወሓት ምስ ኤርትራ ፅምዶ ገይሩሎ ዝምድና ፈጢሩሎ ህወሓት ንኩናት ይዳሎ ኣሎ ንኩናት ንምግባር ድማ ብዙሕ ወታደራዊ ምንቅስቃሳት ይገብር ኣሎ ከምኡ ድማ ህወሓት እንታይ ይገብር ኣሎ እዮም ዝብሉ ዘለዉ ግዱድ እስክርናታት ኣትዩሎ ምስ ዝተኣሳስር ድማ ፀቕጢ ይገብር ኣሎ ወታደራዊ ዓቕምናቱ ንምሕያል ዝብል ክሳብ ርእሲ ክሲ ብልፅግና ንጎምሸት ወታደራት መልሚዱ ድሮናት ገበርኩም ዝገበርኩ መፃኹ ንዝብል ዘሎ ግን ከም ንቡር ኢኻ ትወስዶ እዩ ኮይኑ ዘሎ ውዕል ፕሪቶርያ ወይ ህወሓት ተሪድ ዝኾነ መልሲ ነቲ ናይ ኣሜሪካ ውሳነ እውን ሂቦሞ እዮም ፀገ ናይ ኢትዮጵያ ሒዙ ንውዕል ፕሪቶርያ ንዘፍርስ ዘሎ ባጀት ናይ ህዝቢ ዓፅዩኑ ዘሎ ንክልል ዓፅዩን ዕፅዋ ገይሩ ክቐትል ንዝደሊ ዘሎ ስቕ ኢሉ ንዝርኢ ዘሎ ተገምጢልኩም ድማ ንዓና ክትእግዱ ምምፃእኩም ናይ ብሓቂ ዘሕዝንን ዘተሓሳስብን ኢሎም ዘለዎ ግን ኩሉ እዚ ንሪኦ ዘለና ተሓዋዊሱ ናበይ እዮም ተብፅዎ ዘለዉ ናብ ፅምዶን ናብ ኤርትራ ገፅካ ምፅግግዑ እዩ ካልኦት እውን ብወገን ኢትዮጵያ ዝመፁ ሓይልታት እውን ክንርኢና ንውሕ ዝበለ ቪድዮታት ስለ ዝኾነ እቲ ሳመሪ ክበኩም ክፍትን እየ ኩሉ ግዜ ኣብይ ድማ ተቐንዲ ሓይልና ምክንያቱ ነዋሕቲ ቪድዮታት ግዜ ክህልወኩም ስለዘይክእል ፅሙቕ ኣቢልና መልእኽቲ ናቶም ምስቲ ኩነታት ናቶም ንኣብነት እዚ ቪድዮ ዝቕርብ ብዙሕ ሪሰርች እዩ ዝገብር ፍሉጥ እዩ ሪሰርች ገይሩ ዝገብር መብዛሕትኡ ግዜ ሪሰርች ግን ካብቲ ዝወፅእ ኣርቲክላት እዩ ዝገብሮ እዚ ማለት ድማ ኣገይም ብልፅግና ብዙሕ ሓበሬታ ናብ ሶሻል ሚድያ ይድርብሎ ክንብል ከለና ነቶም ንዝተፈላለየ ኢቨንትስ ኣናላይዝ ክገብሩ ዝኽእሉ ክረኽብዎ ዝኽእሉ ሓበሬታ ናይ ሪሰርች ዝያዳ ንሱ ዶሚኔት ይገብሮ ንሕና ድማ ንዑ ሰሚዕና ንኩሎም ክምልሰሎም ዓቕሚ የብልና ናብዚ እዋን እዚ ብፍላይ ብወገን ኤርትራ ሬት ቤክን ዝበሃልን መሶብ ጆርናልን ፅዑቕ ዝኾነ ኣርቲክልስ እዮም ዝፅሕፉ ዘለዉ
بستخالكم من قدي كيتكم حجزوها ما بيك سيغنا ويب سايتهم مصوف جورنال كمدما ريتسي بيكن زبهالك لتنا يرتراويان بلاتفورم تاتين بزح ارتكل سيند صفا انت واحد ابيك سنا فيسبوكن شير ناغبركم تحجزكم ممون اقداسي ابزخم تريو دالون قطر حدا صمدو يتي ني كوينات فتنا كوينو زوليم زولو زولو ስለዚህ በአምሓርኛ ጋንጃ ይዝባል ብሎ አይ ዶንት ኖ ሪፈርስ ቱ ክልተ መጻምቲ በሓደ ኮይኖም ክሰርሕሉ ዝኽእሉ እዩ and the players TPLF ናይ ትግራይ ሃርድ ላይነርስ ስለዚ ቶም ኣብ ፅምዶ ዘለዉ ቶም ኣሜሪካ ገዳ ክትገብረሎም ትደሊ ዘላ ዝበሃል ዘሎ እዩ ከምኡ ድማ ኤሪትራያን ጋቨርንመንት ማለት እዩ ትፅምዶ ብዓንዲ ርእሱ እዞም ክልተ እዮም ይብላ ኣሎ ሞቲቬሽን እንታይ እዩ እቲ ናቶም ዕላማታት ክኸውን ዝኽእል ንህወሓት ይብላ ኣሎ can no longer challenge the federal government alone after their previous military failures they need Eritrea for survival ስለዚ ህወሓት ዕላማናቱ ኣብቲ ፅምዶ ምስ ኤርትራ ክገብር ከሎ እንታይ እዩ ንዝብል ንፌደራል መንግስቲ በይኖም ክምክትዎ ስለ ዘይክእሉ ኣብቲ ዝሓለፈ ኩናት ብዙሕ ስለተሓሰዩ ብዙሕ ጌጋታ ስለ ዝፈፀሙ ሕጂ ግድን ንኤርትራ ንህላውዮም ኤርትራ ተድልዮም እያ ኤርትራ seeks to keep Ethiopia fragmented and weak ሓሶት እዙ and is furious over the Pretoria agreement ኩለን እዘን ስነ መጎት ዜን ናይ ብልፅግና እየን ኤግዛክትሊ ነዚአን መን ክብለኩም ከስምዕ ሓደ ኣብ መፅኡ ዘሎ ካደቅ ነዚያ ክብለኩም ክንሰምዖ ኢና ንምንታይ ዝተቐናጀወ ኮኦርዲኔት ዝኾነ መጥቃዕትን ኤርትራ ምዃኑ ኢኻ ትፈልጥ ከማ ስለዚ ኤርትራ ኢትዮጵያ ዝተዳኸመት ሃገር ክትከውን እዮም ዝደልይዋ ዝተማቐለትን ዝተዳኸመትን ክትከውን ብውዕል ፕሪቶሪያ ድማ ቁጥዕን ቂምታ ነይርዎም እዩ ውዕል ፕሪቶሪያ ስለምንታይ ፀልዮም ይብሉና ነይሮም መጀመርያ እታ ሓሶት እኮ ኢና ውዕል ፕሪቶሪያ ፕሬዚደንት ኢሳያስ ዝፀልኦ እኮ ንህወሓት ክቐትሎም ስለዘይከኣለ ዕድል ስለዘይረኸበ ይብልዎ ነይሮም ዳግብር ምስ ህወሓት ተዓርዮም ሕጂ እንታይ ይብሉ ኣለዉ ውዕል ፕሪቶሪያ ዘይፈተውዎ ኤርትራ ንኢትዮጵያ ክመቓቕልዋ ስለ ዝደልዩ ዘሎ ቀይሮም ማታ ዘረባ መጀመርያ ግን ንህወሓት ስለዘይቀተሎም ስለተኮለፈ ዝነበረ እዩ ዝብል ዘረባ ዝነበረ ምስ ህወሓት ስለተዓረኸ ቀይሮም ማታ ናሬቲቭ ሕጂ ከምኡ ድማ ቁጥር 2 internal political shifts Abiy Ahmed following the questionable Corona style re-election Abiy has consolidated power silenced the free press and is moving towards becoming a dictator for life Abiy Ahmed had ብዙሕ እቶታት ዘለዎ ምርጫ ድሕሪ ምክያዱ ናብ ዲክቴተር ንመዋእሉ ዲክቴተር ከም ዝኸውን ኣረጋጊፁ ኣሎ ይብሉ ኣለዉ TPLF ኢንተርናል ኩ ኣብ ትግራይ ድማ እቲ ህወሓት ስልጣን ተቆፃፂሩ ኣሎ ዶክተር ደብረፅዮን ገብረሚካኤል ድማ ስልጣን ተቐቢሉ ኣሎ ጌታቸው ረዳ ተፀፊዑ ተኣልዩ ኣሎ እዮም ዝብሉ ዘለዉ ኣትሊስት እዚ ኖርማሊ ንሪኦ ዘለና ኩነታት እዩ ቀፂሎም TPLF ኢንተርናል ኩ and then the fuel pause is ending the conflict freeze an external conflict between America and Iran ኩናት ድማ ነቲ ክግበር ጀሚሩ ዝነበረ ወይ ክብገስ ጀሚሩ ዝነበረ ኩናት ብሰንኪ ናይ ነዳዲ ፀገም ጠጠው ክብል ክኢሉ ይብላ ኣሎ trigger as international tensions ease and the Strait of Hormuz potentially reopens Ethiopia will no longer need to conserve fuel removing their final barrier to a full scale offensive ስለዚ ኣሜሪካን ኢራንን ተሰማሚዐን ነዳዲ ክወፁ ተጀሚሩ ነዳዲ ተመፂዎም አብይ አሕመድ ከም በሐድሽ ኣብቲ ናይ ኩናት መንፈሱ ተመሊሱ ናብ ነቲ ዘድልዮ ነዳድን ተወሲዱ ናብ ኩናት ክምለሰሉ ዝኽእል ተኽእሎ ዓብዩ እዩ ዝብል ዘሎ እዚ ለንቀነ ንሪኦ ዘለና ምንቅስቃሳት ንዑ ዝተንብህ ኩነታት ንርኢ ኣለና ኢና እቲ ወሽመጥ ሕርሙዝ ተኸፊቱ ነዳዲ ኣብ ዕዳጋታት ኣትዩ ዋጋ ናይ ነዳድን ተተረጋጊዩ ንሱ ድማ ነቲ ጎዲልዎ ዘሎ መኻዚኖታት ክመልእ ተኽኢሉ ናብ ኩናት ናይ ምምላስ ሕልምናቱ ላዕሊ እዩ ነዚ ድማ ምልክት ኣለና ሳክት ንገምጋም ጥራይ ደይኮነ አብይ አሕመድ ምስ ኤርትራ ክዋጋ ዘለ ዘሎ ባሕሪ ስለ ዘለ ይኮነን ትደይ ተዋጊኡ ወይ እውን ነቲ ፅምዶ ዝበሃል ዘሎ ወይ እውን ነዞም ኣምሓራን ገለ ነገር ተዘይገይሩ ክመውት ምዃኑ ፈሊጡ ኣሎ ስለዚ ፈቲነ ደሞ ትዕሸኒ ተፈቲነ ምናልባት ይሰልጠኒ እውን እንተደይ ፈቲነ ግን ኤርትራ ውግእ ትግበር ኣይትግበር ሞተይ ዘይተርፍ እዩ ኣብ ዝብል በፂሕ ኣሎ this is the problem ሕጂ ንዓና ናይ ኤርትራውን ምክንያቱ ኤርትራ ይኮነትን ንዓቢ ሽግር ኮይናቱ ዘላ ውሽጣዊ ፀገም እዩ ሽግር ኮይንዎ ዘሎ multi-front regional crisis እዚ ድማ ብብዙሕ ገፃት ዝመፅእ ዘሎ ዞባዊ ፀገም ድማ ኢሎም እዮም ዝገልፅዎ ብዙሓት ኣብ ብዙሕ ግዜ እውን ንሰምዖን ንሪኦን ዘለና ኣርእስቲ እዩ እዚ ሕጂ ኢትዮጵያ is currently fighting ናይ ኢትዮጵያ ኩናት ኣብዚ እዋን እዚ ኣብ 4 ግንባራት እዩ ዝኸይድ ዘሎ ይብላ ኖርዝ ፍሮንት TPLF ኤርትራ ናይ ፅምዶ ኣላያንስ ተባሂሉ ዘሎ ኣብ ሰሜን ምስ ኤርትራን ትግራይን ኩናት ክትገብር ከም ትኽእል ይንገር ኣሎ ምስ ኣምሓራ the Fano militia are engaged in intense chaotic fighting against the federal forces ኣምሓራ ኣብ ሰፊሕ ዝኾነ
ምስ ፈደራል ናይቲ ብልጽግና ሰራዊት ይገጥሙ ከም ዘሎ ኣብ ኦሮሚያ ኦሮሞ ሊበሬሽን አርሚ ኦላ ዝበሃል continuous targeted attacks መጥቃዕቲ ይገብር ኣሎ። ራብዓይ ድማ Sudan border. The Sudanese government has reportedly joined the anti-Ethiopia alliance despite historical ties. ስለዚ ኣብ ሱዳን ድማ ኣብን ስርዓቱን ሰራዊቱን ምስ ዳዕመ ሰሪዕ ስለ ዝኾነ መንግስቲ ሱዳንን ሰራዊት ሱዳንን ኣብ ጎኒ ጽምዶ ኮይኖም ምስ ኩሎም ሓይልታት ከም ዘለውን ስለዚ ራብዓይ ግንባር እውን ከም ዘለዎ እዩ ዝንገር ዘሎ። ስለዚ ዓብዩ እቲ ኢትዮጵያ ዝበሃል ኣብ ብዙሕ ሽግራት ኣትዩ ከም ዘሎ እዮም ዝነብሩ ዘለዉ። እዚ ድማ the Horn of Africa has become a battlefield for two major international coalitions. ስለዚ ንሪኦ ዘለና እቲ ቀርኒ ኣፍሪካ በቃ ዓውደ ኩናት መደበር ናይ ዓውደ ኩናት ኮይና ከም ዘላ እዩ ዝገልጽ ዘሎ። መን እዮም እሳቶም ኣብቲ ዓውደ ኩናት ዝገልጾም ዘሎ ድማ ሓደ እንታይ ይብላ ኣሎ ፕሮ ኢትዮጵያ ናይ ኢትዮጵያ ደገፍቲ ዝኾኑ ወይ ናይ ኣቢ ደገፍቲ ኢማራት፣ እስራኤል፣ ሞሮኮ፣ ህንዲ ይብላ ኣሎ። እቲ ሞሮኮን ህንድን ድሓን ንግዚኡ ግደፎም ኢማራት ከምኡ ድማ እስራኤል ይድግፎ ከም ዘለዉ ኤርትራ ድማ ህወሓት ኤርትራ TPLF ከዓ ብሓደ ኮይኖም ይብላ ኣሎ። እጂ ክትሪኦ ከለኻ ኢትዮጵያ ዝበሃል ብዙሕ ህዝቢ ዘለዎ እዩ ኣብ ሃገር እዩ ዝበሃል እስራኤል፣ ኢማራት፣ ሞሮኮ፣ ህንዲ ይሕግዝዎ ኣለዉ። ነቲ ኤርትራ ድማ ኤርትራን ህወሓትን ጥራዮም ብሓደ ደለዉ ይብላ ኣሎ። ሕጂ እዚ ከም ፀርፊ ገይሮም እዮም ዝርእይዎ ብዙሓት። ግዳ ሓቂ ክትሪኦ ከለኻ ግን ሰብኣይ ኤርትራሲ ምስ ኩሉ ዘራያቱን ዝመፅእ ዘሎ ብዙሕ ዝብለኒ ከም ዘለኒ ንዝብልሲ በይና ከም ትኽእሎ ምክንያቱ ኣብ ቅድሚታ ይብለኩም ፀንዩ ህወሓት ዓቕሚ ስለ ዘይብሉ ሰርቫይቭ ንክገብር ናብ ኤርትራ ክፅጋዕ ዘለዎ ዝበሎ። ስለዚ ኤርትራ ምስ ኩሉ ዘራያቱ መፅዩ ስቲል ኤርትራ ከም ተብክዮ ኢና ንርኢ ዘለና። ካልእ ፕሮ ኤርትራ ድማ ዝውስኸሎም ዘሎ ኣብዚ ግብፂ ኣሎ ከም ድማ ሳውዲ አረቢያ፣ ተርኪያን፣ ቀጠር ይብሉ ኣለዉ። I don't think እዚኦም ንኤርትራ ንውግእ ዝሕግዝዋ ብሓፈሻ so views Eritrea and TPLF as a proxy to pressure Ethiopia. Egypt እንታይ ይብሉ ኣለዉ ረዩ ንኤርትራን TPLFን as a proxies ንኤርትራን ህወሓት እዚ ከምዚ ተላእኽቲ ናታ ጌራ ኣብ ጉዳይ ናይ ኢትዮጵያ ኣብቲ ናይ ገርድን ናይ ቀይ ባሕርን ክጥቀመሎም ቡልሽት ንኢትዮጵያውያን ንምሕጓስ ዝግበር ዘሎ እዩ። ግብፂ ንኤርትራ ልክዕ ከም ሓንቲ ልኡላዊት ሃገር እያ ትደልያ። ኤርትራ ብዘይ ናይ ግብፂ ሓገዝ ድሌታ ክትገብር ትኽእል ሃገር ምዃና ድማ ይፈልጡ እዮም ግብፂ። ምክንያቱ ክሳብ ሎሚ ፀናሕና ግብፂ ሓጊዝና ኣይኮነን ብንፃሩ ከማን ኣንፃርና ይኸይድ ነይሩ እያ ብዙሕ ግዜ። ከምኡ ድማ ግን እቶም በዓል ቱርኪ ቀጠር ዝብለዎም ዘሎም ኤርትራውን ኣላይነት ክኾኑ ዝኽእሉ እዮም ምስ ግዜ ግን ንግዜኡ ክግደፍ ዝኽእል እዩ። ቱርኪ ሪፖርትሊ ብሌም ቦት ሳይድስ ዝኾነ እቲ ዞባ ናብ ከቢድ ሽግር ይኸይድ ከም ዘሎ እዩ ዝነግር። ካብኡ ቀፂሉ ለንቀነ ሓደ ሊቅ ናይ ኢትዮጵያ ተባሂሉ ዘሎ ምሩኽ ተመሊሱ ኣሎ። ይህን ካልን አይቀር አምባሳደር በተለይ ከ1960ዎቹ አስተሳሰብ ያልወጣው ይኸው ቡድን የፍርዖን ቀንበር ተሸካሚነቱን በግላጭ ያሳየበት ተራማጅ ጦርነትና እልቂት እንጂ ተራማጅ ሀሳብ የሌላቸው በጽናትና በለውጥ ያለችን ሀገር በለውጥ እናሸንፋለን ይሉ ዜሮ ድምር ስብስብ ፖለቲከኞች ጽምዶ ፈጥረናል እያሉ የመጡበት ሁኔታዎች ነው ያሉት። ክቡር ጀነራል እንደው ጽምዶ ምንድን ነው? ለምንና መቼ ነው እየሆነ ያለው የጽምዶ የሚባለው ነገር የሚለው ነገር ሲናሳ? ኦኬ ትሪዎ ደለኹም ምናልባት ሓዲስኩም ከይከውን ባጃ ጀነራል ባጫ ደበለ እዩ ዝበሃል ናይ ቀደም ናይ ህዝባዊ ግንባር ምሩኽ ኣብ ልዕና ኣስቲና ሰብ ዝገበርናዮ ሓደ ብሳዕስዒት ድማ ሰልጢና ንኢትዮጵያውያን ከይተሰከፉ ክማርኹ ከም ዘለዎም ንክምህር ኣብ ቅድሚት ኣምፅኦም ህዝባዊ ግንባር ዝጥቀምሉ ዝነበሩ እዩ። ቀፂሉ ድማ ኣብ ምስ ህዝባዊ ግንባር ገጢሙ ብሂወቱ ስለተረፈ ጀነራል ማዕርግ ተቐቢሉ ኢልናኩም ኮይና ጀነራል ምዃን ማለት ኣብዚ ናይ ብልፅግና ዘበን ካብ ሻዕብያ ተሪፍካ እንተኮይንካ ብሂወትካ ወይ ሃዲምካ ዲኻ ወይ ተማሪኽካ እንተድሒንካ ዝለዓለ ወታደራዊ ማዕርግ እዩ ዘለካ ልክዕ ከምቲ ፊልድ ማርሻል ማለት እዩ። ባጫ ደበለ ካልይቲ ዝፍለጠላ ድማ ተጨፈጨፍነ ኢሉ ኣብ ሓሰብ ዝከኣለና ፈቲና ከም ሕሱም ጎሲብናያ ውርደትን ጥፍኣትን ሒዝናይና ወፂና ኢሉ ዝመስከረላ እውን ኣጋጣሚ ኣሎ። ስለዚ ሕጂ ተመሊሱ መፅሓፍ ፅሒፊ ኣብ ዝሓለፈ ናብ ኤርትራ ተማሪኸ ሽጣረታት ኩሉ ፈሊጤ ሳዕስዐ ዝወፃኹ ስለዝኾንኩ ክምህር ክእል ኢሉ መፅሓፍ ፅሒፍ ነይሩ። እጂ ድማ ተመሊሶም እስከ ብዛዕባ ፅምዶ ንኤርትራ ትፈልጦም ንስኻ ኢኻ ነዚኦም ናይ ሰሜን ህዝቢ ሲ ፅምዶ እንታይ እዩ ኢሎም ይሓትዎ ኣለዉ። እሲ ስምዑ እስኪ እንታይ ክብሎም እዩ? ፅምዶ የሚባለው የትግሪ
አማርኛው ቃንጃ ነው እና ጽምዶ የሚባለው ሊትራሊ ምን ማለት ነው የሚለውን ነገር የቋንቋችንን ትርጉም ለመስጠት ጽምዶ ሁለት ሰዎች ለብቻቸው ማድረግ የማይችሉትን ነገር ተቀናጅተው በጋራ ያላቸውን ሀብት ይሁን አቅም ይሁን አዋጥተው አቺቭ የሚያደርጉትን ዓላማ ለማሳካት በጋራ የሚያደርጉት ነገር ነው ማለት ነው። ሕጂ ጽምዶ ማለት እንታይ ማለት እዩ ኢሎም ሞሲ መደመር ማለት ከንታይ ማለት እዩ እንተ ዝብልዎ እንታይ ንበሎም እዩ ሰሜን ክልቲአን መደመር ኢሎም ጭጭ ዝብልብሉ ዝነበሩ እችም በመደመር 4 መጽሐፍ ዲገለ በጽሕሎ ክሳብ ሕጂ ዝኾነ መጽሐፍ ያንበብኩና ነው ለና ተሳመሩ ናይ ራኹን ኣለኹ ግን ትርጉም ዘሎ መጽሐፍ ከም ዘይኮነ ኣብታ አካይዳ ናይ አብይ አሕመድ ንሪዮ ስለ ዘለና ጽምዶ እንታይ ማለት እዩ ዝብልዎ ጽምዶ ትርጉም ናቱ ክነግረካ ሓደ ኣካል በይኑ ክገብሮ ንዘይክእል ምስ ካላዩ ኮይኑ ተጻሚዱ ክገብሮ ዝኽእል ነገር ማለት እዩ ይብል ዘሎ ሓደ ብዕራይ በይኑ ክሓርስ ስለ ዘይክእል ካልኣይ ብዕራይ ወሲዱ እዩ ዝሕረስ ስለዚ ክልቲኦም ፀሚዶም ሓደ ዕላማ ይሃርሙ እዩ ዝብል ዘሎ is not wrong ግን እቲ ጽምዶ ማለት ድማ ብእንግሊሽ ክትርጉም ካብ ኣምሓርኛ ናብ ገለን ካብ ትኸይድ ጽምዶ ማለት ኢንጌጅመንት ማለት እዩ ኢንጌጅ ማለት ድማ ምስ ዝኾነ ይኹን ሓይሊ ምስራሕ ማለት እዩ ኤርትራ ምስ ኣሜሪካ ኢንጌጅ ትገብራላ ኤርትራ ምስ ህወሓት ኢንጌጅ ይገብራሉ እዩ ካልኣይ ድማ ምስ ኤርትራ ክትፀምዱ ከለኹም ንስኻትኩም ንኤርትራ ክትልምኑ ከለኹም ሲ ኤርትራ እንተዘይትነብር ነይራ ኦ ማይ ጋድ ክሓስቦ ናይ ክልነ ኢሉ እዩ ኣብይ ኣሕመድ ወላዚ እውን ህዝቢ ኤርትራ ዝገበረልና ኢሎም ዘመጉሱ ዝነበሩ ሎሚ ስልብጥ ግልብጥ ያታ ኩነታት ስለዚ ኤክስፐርቲዝ ናቶም ክገልፀሎም ይደልሎ ጽምዶ ዝበሃል ዳርጋ ዝዓበየ ፀላኢ ወይ እውን ዝዓበየ ሓደጋ ኮይኑ ዝስምዖም ዘሎ እዩ እዚ ድማ ኩሉ ፖለቲከኛ ልክዕ ከምቲ ቅድሚ ዓመት ኣብ ኢትዮጵያ ፋሽን እንታይ ነይሩ ነፍሲ ወከፍ በዓል ስልጣን ኣብ ኢትዮጵያ ዘሎ ብዛዕባ ቀይ ባህር ክዛረብ ኣሎ ብዛዕባ ናፅነት ናይ ኤርትራ ልኡላውነት ናይ ኤርትራ ኣሽካዕላል ክዛረብ ኣሎ እዚኣ መይታ እያ እታ ጉዳያ መይታ እዚኣ ተጠንቀቑ ኣፍካ ሓዝ ናብ ኤርትራ ገፅካ ትብሎ ዘለካ ግደፎ ኢሎም እየ ሕጂ ናብ ምንታይ ተቐይራ ናብ ጽምዶ ተቐይራ ኣላ ነዚኣ ነገር እዚኣ ክመልሰኩም እየ ቅድሚኡ እዞም ሰባት እዚኣቶም እንታይ እዩ ዘጉርዖም ዘሎ ኩሉ ዝደልይዎ ዘለዉ ኸ ስለምንታይ ዘይሰልጦም ዘሎ ንዝብል ናብ ጅቡቲ ክምለስ ኢና this is what's happening ለንቀነ June 18th, 2026, a date that could reshape Ethiopia's economic future. According to multiple Horn of Africa diplomatic sources, Djibouti has taken a harder line on Ethiopia's port access demands. Ethiopian officials reportedly made requests that went beyond existing agreements, and Djibouti said no. This is a major development for Ethiopia. Ethiopia is Africa's second most populous country, with more than 120 million people. ከም ትሪእዎ ዘለኹም ዕለት 18 ወርሒ 6/2026 ፍሉይ ሓደ ኣገዳሲ ፍጻመ ነይሩ ይብሉ ኣለዉ ንሱ ድማ ኢትዮጵያ ብታሕቲ ንጅቡቲ ነቲ ዘለዋ ምስ ጅቡቲ ዘለዋ ስምምዕ ንምቕያር ሕቶ ኣቕሪባ ነይራ ግብፂ ጅቡቲ ድማ ነቲ ዝቐረበ ሕቶ ነፂጋቶ እዚ ማለት እንታይ ማለት እዩ ኣብቲ ወደባዊ ኣገልግሎት ዋጋ ክወድለሎ ዝለዓለ ናፅነት ክወሃቦም ከምኡ ድማ ኣሻላሻል ክግበረሎም እያ ሓቲታ ነይራ ኢትዮጵያ ብልፅግና ኣብይ ኣሕመድን ጅቡቲ ድማ ኩሉ ነገር እዮም ሶሪ ኣይዋፃእናን እዩ በታ ዘለኹም ተቐፀልኩም ፅቡቅ ተደይ ኣለኻ ሶሪ ኣይንገብራና ብምባል ነፂጎም ኣለዉ እዚ ማለት እንታይ ማለት እዩ ኣብይ ኣሕመድ እታ እንኮ ዘላቶ መስመር ጅቡቲ እያ ዘላ ክሳብ ሕጂ ኦፍኮርስ ናብ ኬንያ ገፁ ይገብር ኣሎ ገለ ግን there are these wishes ትምኒታት ትገብሮ ኣሎ ግን ኣባይታ ድማ ክሰርሓልካ ይኽእል ኣይክእልን እዩ ጅቡቲ ንኢትዮጵያ ብብዙሕ መንገዲ ሒዛታ ኣላ ሓደ እቲ ወደባዊ ኣገልግሎት ናቶም ኣድቫንስድ እዩ ምዕቡል ነገር እዩ ቅርበት ኣለዎ ካልኣይ ድማ ኢትዮጵያ ኣብይ ኣሕመድ ኣንዳር ስለ ዝኾነ እምበር ምስ ጅቡቲ ካብ ጅቡቲ ንላዕሊ ዝቐርቦ ነገር የላ ንኢትዮጵያ ካብ ጅቡቲ ንላዕሊ ዝቐርቦም የለ ምክንያቱ እቲ መራሒ ናቶም ዑመር ገለ ሆቴላትን ገለን ኣለዋ ኣብ ኢትዮጵያ እዩ ዝበሃል ዳርጋ ኣዋርሕ እያ ኣብ ኢትዮጵያ ዝቕመጥ ካብ ጅቡቲ መፅኡ ኣብ ኢትዮጵያ ዝቕመጥ እዩ ድሓር ኢንተርዲፐንደንት ህዝቢ እዩ ዳርጋ መብዛሕትኡ እቲ ገንዘብ ዝረኽብዎ ናብ ኢትዮጵያ ማዮም ካብ ኢትዮጵያ እዩ ጫት ካብ ኢትዮጵያ እዩ ዝኣትዎም መግቢ ካብ ኢትዮጵያ እዮም ዝገዝኡ ዝበዝሕ ነገራቶም ካብ ኢትዮጵያ እዮም ዝገዝኡ ስለዚ
ናይ ጅቡቲና ኢትዮጵያን ምውሃድ ኣዝዩ ምክንያቱ ጅቡቲ ዝሕረስ መሬት የብሎምን ጅቡቲ ብዙሕ ነገራት የብሎምን ፅሩይ ማይ እውን የብሎምን ኤርትራን ኢትዮጵያንን ጅቡቲን ኢትዮጵያን ሓደ ይኮነን ኤርትራ ብዙሕ ፀጋታት እዩ ዘለና ዓበ መሬት እዩ ዘለና ዝሕረስ መሬት ኣለና ነብስና ክንክእል ንኽእል ኢና ባሕሪ ኣለና ኩሉ ነገራት ኣለና ጅቡቲ ግን ኣዝዩ ንእሽቶ እዩ ወደብ ኣገልግሎት ሂቡ ነቲ ገንዘብ ካብ ኢትዮጵያ ብዙሕ ነገር እዩ ዝገዝእ ስለዚ ኢትዮጵያውያን እቲ መርሕነት ናይ ኢትዮጵያ ርእሱ ጥዑይ እንተዝኸውን ንጅቡቲ ፅቡቅ ገይሮም ሓሰኑ እዩ ግን ስለደይክእሉ እንታይ ገብሩ ኣለዎ ጅቡቲ ልዕሊ ዓቕማ ዲማንድ የቕርቡላ ጅቡቲ ድማ ነቲ ኩነታት ርዮም ሶሪ እዚኣ እውን ኣይንገብራና ኢሎሞም እዩ ዝበሃል ዘሎ እቲ ኩነታት ኣብ መንጎ ክልቲኦም ዘሎ ይቕፅል ኣሎ ኢትዮጵያውያን ድማ ካብኡ ቀፂሎም ናበዮም ክኸዱ ዝኽእሉ ናብ በርበራ ክኸይድ ይደሊ ከም ዘሎ እዩ ዝንገር ናብ በርበራ ከይዱ ከየዋፅኦ ድዩ ካብኡ እንታይ ክረክብ ይኽእል ንሶማልያ ከቆጥዖ ዝኽእል ከይኽእሎ ድዩ ከምኡ እውን ንጅቡቲ እውን ስኩዝ ገብራ ይደሊ ኣሎ እሱ ምክንያቱ በርበራ ከም ዘሎን ሶማሊላንድ ከም ዘሎን ይርኢ ስለ ዘሎ ገለ ክፋል ናብኡ ክወስድ እውን ስለ ዝኽእል ናብኡ ምኻደይ ምሳኻትኩም ስለ ዝሕሸኒ ገንዘብ ጉደሉለይ ዝግበሩለይ እናበለ ክብድ ዝበለ ሕቶታት ይሓቶም ከም ዘሎን ጅቡቲ ድማ ነቲ ዝበሃል ዘሎ ይቕበልዎ ከም ዘሎ Djibouti's response was firm. President Ismail Omar Guelleh wrote Djibouti with a request for expanded port access. The full details have not been made public. However, reports suggest Ethiopia sought arrangements that went beyond current agreements, potentially involving greater control, reduced costs, or preferential access. Djibouti's response was firm. President Ismail Omar Guelleh reportedly rejected the proposal, arguing that Ethiopia's requests were unacceptable. This is not the first sign of tension between the two countries. In recent years, Djibouti has increasingly emphasized its strategic importance and bargaining power as Ethiopia's main maritime outlet. ከም ትሪእዎ ዘለኹም ኢትዮጵያ ጅቡቲ ነቲ ብብልፅግና ዝቐረበሉ ስምምዕ ሕቶ ክቕበሉ ኣይከኣለን ምክንያቱ ንዓታቶ እውን እቲ ወደብ ኣዝዩ ኣገዳሲ ስለ ዝኾነ ካብኡ ቀፂሉ ድማ ጅቡቲ እንታይ ዝገብር ዘሎ ነቲ ኣብ መንጎ ኢትዮጵያን ግብፅን ዝኸይድ ዘሎ ዕግርግር እውን ማክሲማም እዩ ዝጥቀመሉ ዘሎ ምስ ግብፂ ኣብ ሓፀርቲ ግዜ ኣገደሲ ዲላት ብምግባር ኣደኖ ናይ ሚልዮናት ፕሮጀክትስ ግብፂ ናብ ጅቡቲ ኢንቨስት ንክትገብር እዩ ዝገብር ዘሎ እዚ ድማ ንጅቡቲ ብብዙሕ ዓይኖም ክሪእዎ ክእሉ እዮም እቲ ወሽመጥ ባብኤል መንደብ ኣብ ጥቆሙ ስለ ዘሎ ምስ ግዜ እዚ ሕርሙዝ ከምዚ ኢራን ንሕርሙዝ ጌራቶ ዘላ ብክፍሊት ክሕለፍ ይኽእል እዩ ዝብልዎ ዘለዉ ጅቡቲ ድማ ሓደ መዓልቲ ኣብ ወሽመጥ ሕርሙዝ እንታይ ኣሎ ኢልናኩም ኢራን ብትገብሮ ዘላ ሓይሊ መን ክረብሕ ይምሶም ኦማንካ ክረብሕ እዩ ምክንያቱ ናይ ክልቲኦም ስለ ዝኾነ ኣብ ናይ ወሽመጥ ሕርሙዝ ከም ንቡር ብክፍሊት ዝሕለፍ ጉዳይ እንድሕር ኮይኑ ድማ ባብኤል መንደብ ድማ ተመሳሳሊ ከጋጥሞ ይኽእል እዩ ብመን ብሑቲ ሕቲ ድማ ልክዕ ከምቲ ናይ ኢራን ትገብሮ ዘላ ንሕና ድማ ኣብዚ ባብኤል መንደብ ክንክፈል ኣለና ክብሉ ክእሉ እዮም ሽዑ ጅቡቲ ክኽፈል እዩ ኤርትራ ክትክፈል ክትኽእል እያ ማለት እዩ ኣይደኖ እዚ ከጋጥም ኣይጋጥም ስለዚ ኣብዚ እዋን እዚ ኢትዮጵያ ትሓቶ ዘላ ኣብዚ ዝሓቶ ዘሎ ሕቶታት ብፍላይ ንቁፅፅር ክህልዎ ሓይሊ ባሕሪ ክህልዎ ገለ ዘብል ኣብዚ ቦታ እዚ ብፍፁም ክወሃበ ይክእልኒ ምክንያቱ ዓብይ ኣገዳስነት ንዘለዎ ኩነታት ኢኻ ትሓቲ ዘለኻ ሃገራት ድማ ንከምዚ ጉዳይ እዚ ኣብዚ እዋን እዚ ሕራይ ክብላካ ኣይከኣላን እየን ስለዚ ከም ንሪኦ ዘለና ኣብ መንጎ ጅቡትን ኢትዮጵያን ዋላ እኳ ዓብይ ምትእስሳር እንተሎ ብዙሕ ፀገማት ይፈጥረሎም ከም ዘለዎን ጅቡቲ ድማ ነቲ ዘለዎም ፀጋታትን ስትራቴጂካዊ ለቨሬጅን ተጠቂሞም ንኢትዮጵያ ምሕረት ዝገብሩላ ይኮኑ ደይ ስኩዝ ደም ግን ኢትዮጵያ ድማ ኣስፊሖም ስለዚ ይሓስቡ እምበር እቲ ረብሓ ዝመላላእ ረብሓ እዩ ዘለዎም ክልቲኦም ከምታ ክንብለኩም ዝነበርና ቅድሚ ሕጂ እውን ፕሮፌሰር ህዝቅኤል ፅቡቅ ገይሩ ዝተዛረቦ ንጅቡቲ ትኸፍሎ ዘለካ ገንዘብ ናብ ካልእ ዝጠፍእ ዘይኮነ ተመሊሱ ዝመፀካ ገንዘብ እዩ ንኣብነት ኣብይ ኣሕመድ ኣብ ኬንያ ከይዱ እንተኸፊሉ ሓደ ነገር ማለት እዩ ኬንያ ሕርሻ መሬት ዘለዎም እዮም ማይ ዘለዎም እዮም ስለዚ ንወደብ ትኸፍሎ ተመሊሱ ናብ ዓድኻ ብኢንቨስትመንት ክመፀካ ከይክእል እዩ ፈዲኻኒ ጅቡቲ ግን ብዙሕ ነገር ካባኻ ስለትገዝእ እቲ ገንዘብ ሲ ተመሊሱ ይመፀካ ኣሎ እዩ ስለዚ ኣብዚ ንጅቡቲ ፅቡቅ ገይሩ ክሕዝ ንኤርትራ ፅቡቅ ገይሩ ክሕዝ ፅቡቅ እዩ ነይሩ ግን ኣብታት የለውን ከም ንሪኦ ዘለና ግን እዚ እውን ሓደ ካብቲ ኣዛራቢ ዘሎ ኩነታት እዩ ካብኡ ቀፂሎም ምስ ኤርትራ እውን የተሓሓዝዎ እዮም ነዚ Ignore Eritrea, here is why. Eritrea has a long coastline, over 1,200 kilometers, running right along one of the most critical maritime corridors on the planet. It has ports that face directly onto the Red Sea. It shares borders with Ethiopia, Djibouti and Sudan.
and it sits directly across the water from Yemen and Saudi Arabia. Any conversation about Red Sea security eventually circles back to Eritrea. Ethiopia, which is landlocked after losing Eritrea as a province decades ago, has been vocal about wanting access to a seaport. That desire points straight at Eritrea's coastline. ሕጂ ከም ትሪእዎ ዘለኹም ኣብዚ እቲ ሓደ ካብቲ ሕልምናቶም ዘሎ ኣብዚ እዋን እዚ ብዘይካል ዓለም እቲ ወደብ ናይ ዓሰብ ዘዕብዶም ዘሎ ዓሰብ ኣብ ኖርማል ግዜ ኩሉ ግዜ ተባሃጊ ቦታ እዩ ነይሩ ኣብዚ ሕጂ ዘለናዮ መድረኽ ግን ካብ ካልእ ግዜ ብዝተፈለየ መንገዲ እዩ ኣገዳስነት ናይ ወደብ ዓሰብ ዝረአ ዘሎ ስለዚ እቲ ዕብዳን ናቶም ወይ እውን ሕማም ናቶም ካብ ዜሮ ዝተበገሰ ኣይኮነን ዓሰብ ኤክስትሪምሊ ሬሌቨንት ወይ እውን ኣገዳሲ ቦታ እዩ ባይ ዘ ወይ ኣብዚ እዋን እዚ ኣብ ናይ ጂኦፖለቲካዊ ዘረባ ኤርትራ ክትብልን ዓሰብ ክትብልን ሓደ ኣብ ዝኾነሉ ደረጃ እውን ክትብል ትኽእል ኢኻ ምክንያቱ እዚ ኩሉ ብዛዕባ ኤርትራ ዝግበር ዘሎ ፈተነታት ተሪኻዮ ካብ ጂኦፖለቲካዊ ውድድር ዝመፅእ ዘሎ እዩ እቲ ተገዳስነት ናይ ኤርትራ ብዓይኒ ጂኦፖለቲካ ዝግበር ዘሎ ረብሓን ፀቕጥን ዝፈጥሮ ዘሎ ይትዕድላት ስለዚ ኣብ ጂኦፖለቲካ ድማ እቲ ባቤል መንደብ ቀዳማይ ኣብ ቅድሚት ዝመፅእ ዘሎ እዩ ባቤል መንደብ ክንብል ከለና ድማ ዓሰብ ቀዳማይ ዝመፅእ ድማ እዩ that's why ብልፅግና ብተደጋጋሚ ኣብ ዓሰብ ጥራይ ዘተኩሩ because ኣያሹ ስለ ዝኾኑ ኤርትራውያን ኣይፈልጥዎን እዮም ኢሎም እዮም ዝግምቱ ኤርትራውያን ድማ ፅቡቅ እዮም ትፈልጡ ስለዚ ኤርትራ ኣብ ጉዳይ ናይ ዓሰብ እትገብሮ ውሳነታት ወሳኒ ይከውን ምክንያቱ ንሳቶም ስቲል ተስፋ ይቆረፁን ኣለዉ ክሪኦም ከለኹ ቅድሚ ሕጂ ንዓሰብ ክሕዙ ዝገበርዎ ተበግሶታት ነይሩ ትፈልጥዎ ኢኹም እድል ተረኺቦም ሕጂ ክልተ ዕፅፍናቱ ክገብሩ ክፍትን እዮም እድል ተረኺቦም እየ ዝብለኩም that's why ድማ ኤርትራ ስማርት ዝኾነ ምንቅስቃሳት ክትገብር ኣለዋ ምስ ካልኦት ኣነ ኩሉ ግዜ ትፈልጡ ኢኹም ንኢትዮጵያ ብሰራዊትና ኣብ ግንባራት መኪትና ተዋጊና ክንስዕሮም ኣለና ይብልኒ ኣነ ኣዶን ዋና ውግእ ዝበሃል ኣይደልን ኣነ ስለዚ ውግእ ንኸይመፅእ ንብልፅግና ከሰናብት ዝኽእል ነገራት ኩሉ ክንገብር ኣለና ንከሰንብቶ ጥራይ ዘይኮነስ ንኸነማዕብሎ ንኣብነት ግብፂ ኣብ ዝሓለፈ ናይ ኣፍሪካ ሪፖርት መፅኡ ዝነበረ እቲ ኣፍሪካን ኢንቴሊጀንስ እንታይ ኢሉ ግብፂ ካምፓኒታት ናታ ኣብ ወደብ ዓሰብ ኢንቨስት ክገብራ ክመፅአን ኢሉ ድሮ ተበጊሰን ኣለዋ እንታይ ማለት እዩ ወደብ ዓሰብ ትለምዕ ኣላ ማለት እዩ ወደብ ዓሰብ ክለምዕ ህዝቢ ዓሰብ ክረብሕ ህዝቢ ዓሰብ ክጥቀም ንደሊ ኢና ስለምንታይ ከወደብ ዓሰብ ኣገዳሲ ኢትዮጵያ ተደይ መፅዎ ኖ ትራንዚት ዝበሃል ዝዓበየ ቢዝነስ እዩ ትራንዚት ምስ ኣምባሳደር ኣምባሳደር ግርማይ ሃይለ ዝገበርኮ ዝክርዎ ኢኹም እንታይ ኢልና ነይና እቲ ባሕሪ መስመር ዓብ ናይ ንግዲ ስለ ዝኾነ ብዙሓት መራኽብ ትራንዚት ክገብራ ይኽእለን ትራንዚት ማለት እንታይ ማለት እዩ ሓንቲ ካብ ቻይና ዝመፀት ንብረታ ኣብዚ ውሪዳ ካልእ ካብ ኤውሮጳ ዝመፀት ንብረታ ካብ ውፅዒና ትኸደሉ እዩ ስለምንታይ ክመርፁ ይኽእሉ ሕሱር ዝኾነ ዋጋ ክትብ ትኽኢልካ ስሉጥ ዝኾነ ኣገልግሎት ክትብ ትኽኢልካ ነገራት ኣብኡ ክቀያየሩ ይኽእሉ እዮም ቨሪ ሉክሬቲቭ ብዙሕ መክሰብ ዘለዎ ቢዝነስ እዩ ስለዚ ቀዳማይ እቲ ገማግም ባሕርናትና ትሪእዎ ኣለኹም ኣዝዩ ዓብዪ እዩ ስለዚ ዝጭቃጭቕ ቦታ የብልካን ጅቡቲ ኩሉ ነገር ክገብርዎ ይክእሉ እዮም ምክንያቱ መሬቶም ንእሽተ እዩ you cannot use ኩሉ ንወደብ ጥራይ ክትጥቀመሉ ይትኽእል ኢኻ ኤርትራ ግን ሰፊሕ ዝኾነ ገማግም ስለ ዘለዋ ዓብዪ ወደባት ጌራ ንትራንዚት ክትሰርሕ ትኽእል እያ እዚ ድማ ሓደ ካብቲ ልዑል ኣገዳስነት ክህልዎ ዝኽእል ነገር እዩ እዚ ብኩሉ መንገዲ ክትሪኦ ከለኻ ብዙሕ ረብሓ ክህልዎ ዝኽእል እዩ ካልአይቲ ሓደ ቅዱስ ኤርትራዊ ዝበላ ምዝያ ንሕና እውን ከም ኤርትራውያን ዝያዳ ክንደፍአላ ዘለና ኮይና ትስምዓኒ እዚኣ ስምዕዋ እቲ መንግስቲ ኤርትራ ፅቡቅ ዝኾነ ፕላናት ኣለዎ ግን ኣይሆብ ሓደ መዓልቲ ክትግበር ምክንያቱ ፕላንሲ ምስ ተፈፀመ ጥራይ ረብሓ ከምፃልካ ዝኽእል and support for the Massawa-Tessani Road and Coastal Infrastructure Development Project, one of Eritrea's most strategically significant infrastructure initiatives in recent years. Now, it's important to understand exactly where the project stands. Construction has not begun. The project is currently in the project preparation phase. That means updated feasibility studies, environmental assessments, engineering reviews, infrastructure world. This is a እንታይ እዩ ዝብል ኣብዚኣ መሲልኩም ሓንቲ ፅቡቕቲ ዝኾነ ስነ መጎት እዩ ዝጥቀም ኤርትራ ሃገርና ትፈልጥዋ ኢኹም ሓደ ፕሮጀክት ምስ ባንኪ ልምዓት ኣፍሪቃ ኮይኖም ክገብርዋ ዝደልዩ ዘለዉ ሓሳብ ኣላቶም ንሳ ድማ ካብ ከተማ ምፅዋዕ ናብ ከተማ ተሰነይ ዝኸይድ ኤክስፕረስ ዓብ ፅርግያ መስመር ክገብሩ እዚ ድማ ንምንታይ ይጠቕመካ ሓደ እቲ ምዕራብ ትግራይ ዝብልዎ ወይ እውን እዚ በዓል እንታይ ካ ትብሎ እዚ ዝሕረስ መሬት ኣብኡ ዘሎ ሑመራ ብዙሕ ናይ ሕርሻ ቦታታት እዩ ብወገን ኢትዮጵያ በሎ ብኡ እውን መሬት ኣምሓራ ብኡ ቀፂልካ እቲ ሑመራ ብምሉእ ወላ እውን እቲ መሬት ሱዳን ኣብኡ ዘሎ ብኡ ኣዝዩ ስቡሕ መሬት እዩ እዚ መሬት እዚ
ኣብኡ ዝፈሪ ነገራት ንደገ ክኸይቱ ኮይኖም መብዛሕትኦም ርሑቕ መንገዲ እዮም ዝኸዱ ስለዚ ኤርትራ ወደብ ካብ ባፅዕ ተበጊሱ ናብ ተሰነይ ዝኸይድ መንገዲ እንድሕር ገይራ ኤርትራ ነቲ ዕዳጋታት ኣብ ኮንትሮል ምግባር ዓብይ ተራ ክትፃወት ትኽእል እያ ንተሰነይ ዝኸይድ ፅርግያ ንብሎ ዘለናሲ ብዙሕ ኣበርክቶ ክህልዎ ይኽእል እዩ ኣናላይዝ ዝገብር እዚ ማለት እዩ ሑመራ ኣብ ዘሎ ንተሰነይ መንገዲ እንድሕር ገይራ ኤርትራ ነቲ ከባቢ ሑመራ ዘሎ ፀጋታት ናይ ኢትዮጵያ በሎ ከምኡውን ምክንያቱ ኣብ ሑመራ ዝፈሪ ንብረት ብጅቡቲ ዝወፅእ ንደገ ዝኸይሰደድ ማለት እዩ ኣዝዩ ርሑቕ መንገዲ እዩ ስለዚ እቲ ሑመራ ዝበሃል ከምኡ ድማ ስቡሕ መሬት ናይ ኣምሓራ ከምኡውን እቲ መሬት ናይ ሱዳን ወለ እንተኾነ ናብ ፖርት ሱዳን ኣዝዩ ርሑቕ እዩ ስለዚ ኤርትራ ስሉጥ ዝኾነ ኣገልግሎት ክትህብ እንተኽኢላ ኣብዚ መንገዲ እዚ ንኤርትራ ስትራቴጂካዊ ሊንኬጅ ምስ ወደብ ንካልኦት ሃገራት ንካልኦት ክልላት ናይቲ ሃገር እውን ዓብይ ተራ ክፃወት ዝኽእል እዩ ስለዚ this was also another very important እቲ መንግስቲ ኤርትራ ፕላን ገይሩ ክሰርሓሉ ዝፍትን ዘሎ እዩ ቀሊል ኣይኮነን እቲ መንገዲ ቀሊል ኣይኮነን እቲ ጉዕዞ ግን ብዓይኒ ሎጂስቲክስ ክትሪኦ ከለካ ሎጂስቲክስ እዩ ቢዝነስ ዝሰርሕ ኤርትራ ድማ ነዚ ነገራት እዚ ኣብ ኤክዚኪዩት ክትገብሮምን ክትፍፅሞም እንድሕር ኺኢላ ብዙሕ ለውጢ ከምፃልና ዝኽእል እዩ ናበለ እዩ ዝገልፅ ሆፕ እዚታት ኩሉ ዘለና ፀጋታት ናብ ረብሓ ክቕየር ክርዮ እዩ ዝደሊ ህዝቢ ኤርትራ እዚኣ ጥራይ እታ ኣነ ኩሉ ግዜ ክዛረበላ ዝደሊ yes we may have opportunities ፀጋታት ክህልወና ይኽእል እዩ ዕድላት ክህልወና ይኽእል እዩ but unless ነቲ ዕድላት ናብ ፀጋ ክሳብ ዘይቀየርካ ናብ ረብሓ ናብ ገንዘብ ንህዝቢ ኤርትራ ክሳብ ዘይቀየርካዮ then እቲ ዕድላት ክሓልፈካ እውን ይኽእል እዩ ንኣብነት ኣብዚ ሕጂ እንታይ ይርኢ ኣለኹ ብፍላይ እዚኣ ምረይዋ ቅድሚ ዝተወሰነ ግዜ ዝወፀት እያ ነይራ መንገዲ ናይ ጅቡቲን ኢትዮጵያን ይሰሓሓባ ኣለዋ ምሽ ንብል ኣለና ግን እዚ ፀገም ናይ ዘን ክልቲአን ሃገራት ንምትህድዳእ ባንኪ ዓለም ክንደይ ገንዘብ ሂቦም ኣሎ ይብል ኣሎ World Bank has approved additional 45 million to upgrade the Djibouti-Addis Ababa corridor, raising its total commitment to 205 million. The funding targets road expansion, climate resilient works on Ethiopia's main trade gateway through Djibouti. ስለዚ ነቲ መስመር ናይ ጅቡቲን ኣዲስ አበባን ንምስፋሕ ከባቢ 45 ሚሊዮን ተወሳኺ ሓገዝ ሂቦም ኣሎ እዚ እንታይ እዩ ነዘን ኣብዚ ንግዲ ከተስፋሕፍሕ መስመር ናይ ንግዲ ንካልኦት ሃገራት ከራኽበካ ዝኽእል ትገብሮ ተቕርፂ እቲ ናይ ዩናይትድ ኔሽንስ ይኹን ባንኪ ልምዓት ኣፍሪካ ይኹን ካልኦት ሃገራት እውን ኢንቨስት ክገብሩልካ ይኽእሉ እዮም ምክንያቱ ንግዲ ካብ ኣፍሪካ ናብ ካልእ ሃገር ንክኸይድ ፋሲሊቴት ኣብ ምስላጥ ትፃወት እንተለኻ ተራ ክሕግዙካ ይኽእሉ እዮም ንኣብነት ትዝክርዎ እንተኮይንኩም ኣብ ካልእ ክፋል ኣምፂናልኩም ነርና ድሓር ዳ ሓንጊዶም እምበረይ ኮላሊ እቲ ናይ ኮላሊ ማዕድን ዝወፀሉ ቦታ ካብኡ ኣብቲ ናይ ኮላሊ ፖታሽ ናይ ኤርትራ ዘለዎ ቦታ ኢትዮጵያ ድማ ዓብ ናይቲ ፖታሽ ሪዘርቭ ኣለዋ ኣብቲ ናታዶ ማለት እዩ እቲ ናይ ኢትዮጵያ ናይ ኤርትራን ተሰማሚዐን ክልትየን ብኤርትራዊ መንገዲ ክወፅእ እንተዝበሃል ነይሩ ናይ ዓለም ፋንድ ብቀልጢፍ ክርከብ ተኻእለ እንታይ ክብለኩም ኢለ እቲ ብልፅግና ተንኮል ኣብ ልዕሊ ኤርትራ ዝገብሮ ዘሎ ገዲፉ ምስ ኤርትራ ተረዳድዩ ብዓሰብ ንኽጥቀም ከምኡ ድማ ነቲ ናይ ፖታሽ ዘለዎ ፀጋታት ብመንገዲ ኤርትራ ከውፅእ እንድሕር ኢሉ ኢንቨስተርስ ናብ ጎይ መፅዎም ነይሮም ንክልትዮም ስለምንታይ ማዕድናት ክህልወካ ሓደ እዩ እቲ ማዕድናትካ ሎጂስቲክሊ ኣብ ዕዳጋ ንኽተብፅሖ ብቁዕ መንገዲ ኣሎ ዶ ብዙሕ ሪስክታት ዘይብሉ መንገዲ ኣለካ ድዩ እዩ ዝብለካ እንተዘይብሉ ኮይኑ እቲ ማዕድን ኩዒትካ ውፅኢኻ ብዝተፈላለየ መንገዲ ከይድካ ሪስክታት ተብዝሕቲ ኮይንካ መብዛሕትኦም ኢንቨስተርስ ኣይድግፍዎን እዮም ስለዚ ኤርትራን ኢትዮጵያን ተድረዳድኡ ነይሮም ብፍላይ እቲ ብልፅግና ኪኖቲ ንኤርትራ ወሪርካ ባሕሪ ንምሓዝ ዶ ገለድ መሓዝ ወፅዩ ብፅቡቅ ዝኾነ ተሓሳስባ ምስ ኤርትራ ክሰርሕ እንተዝኽእል ብዙሕ ረብሓታት ይክረክብ ምኻለ እዚ ፖታሽ ዝበሃል ተደላይ ነገር እዩ ተደላዩ ማዕድን እዩ ነዚ ኣብ ድቑዒ ኣገዳስ ተራ ዝፃወት እዩ ስለዚ ካብ ናይ ኤርትራ ዝበዝሕ ድማ ኣለዎም ሳቶም በቲ መስመር ናይ ኤርትራ እንተዝወፅእ ነይሩ ብዙሓት ኢንቨስተርስ ምረኸቡ ነይሮም ንኤርትራ ይኹን ኢትዮጵያ ንክልትዮም እቲ ባንኪ ልምዓት ኣፍሪካ ድዩ ወላ ካልኦት ኢንስቲትዩሽንስ ወርልድ ባንክ ድዩ ወላ ኣብ ኤርትራ እኳ ክንደይ ከይገብሩ ግን ነቲ ፕሮጀክት እቲ ናብ ዕዳጋ ንክበፅሕ መሓገዝዎ ነይሮም ግን ኩሉ ግዜ ናብ ኤርትራ ረብሓ ክመፅእ ኣይደልዩን እዮም ንምንታይ እቲ ንሳቶም ዝረብሖ ረብሓ ዘይኮነስ እቲ ኤርትራ ክትረብሖ ትኽእል ረብሓ ስለ ዝረኣዮም ናብኡ ክኸዱ ይደልዩን እዮም ቨሪ ሲክ ኤንድ ቨሪ ሳድ ብሓፈሻ ኣይ ሆፕ ኤርትራ ድማ ነቲ ዘለና ፀጋታት
ليتم معلتن كم زدقمو زلو ناب لوطي بفلاي أبي إرترا زقبر زلو قعزنا يمعبالة كريو غلو نايب حاكي كبيد واقعي زغفل زلو ديقانا خسرحو زقبرو أمين كلهم توم إنجنراتنا إرترا ريوو هذا إنجنر كندي نايقحتي لاي ديقا زسرح دي إنجنر سي he should have a very good life ترجعهم لهم بغي وقت كلهم متقبأ نيرو تكون طبعا عنا صبون تزغون نيرو زي تأدنى تأمر زخون سرحنا سرحو خلو اتمنى بابروغن ادلا يفتر الله من الله that's why دما كم زيوم عينت بلحتي كابت هاجر نخيتو نخي هاد مخاون تفره مغنياتو ولا نتم هاجر زفتوا نخيسهم يتصنعوا الكاية 5 عمد 10 عمد 15 عمد جن next 5 years تسفان تديريوم نمسو زلو سدروم يقدروا يوم نقول يوم قال يوم كزارب كله بسنك دقوم زقدر له دقوم سي كم زانو زخونو زلو خديم دقي يكونوا خي إيلوم نهاجرهم نافتو ولا كيف تو ندقوم تسددو سبات كم زلون سمع ما لا يقدر يكازي we must create this hope مالت تمرتك نهانتنا عنا نهانتنا أبو ينفسخ نقبرنا نابلنا على غلا نتمنى سيجن مسعوت بايتا كتفطرلون كتكلال لك مغنياتو تزغلغلكا زلو أبو اتاب جنبارا زلو أبو ودون أبت جنبارات كون سايد اللي ስለዚህ that's why ኤርትራ ማዕረትን ነውሕ ትጥምቶ ዘላ ኣብ ሓፂር ግዜ ድማ ነዞም መንስያት ብፍላይ ነታብ ግንባራ ዘሎ ንደቁ ተስፋ ዝህብ ነገር ምግባር እውን ኣገዳሲ እዩ እዚ ሕጂ ዘሎ መድረክ ናይ ዓለምና ድማ ንኤርትራ ብዙሕ ፅቡቅ ዕድላት የምፅኣላ ኣሎ ንብል ኣለና እገዳ ክለዓልዩ ተላዒሉ ዝበሃል ዘረባ ኣሎ ንሱ ተጠቂምካ ምዝ ሕጂ ዘሎ ኩነታት ክሳብ ብልፅግና ናብ ነገርን ካልእን ክሳብ ዝኣቱ ከይተፀበና ንሕና ናብ ናትና ጉዕዞ ክንከይድ ትምኒት ናይ መብዛሕትኡ ኤርትራዊ እዩ أنا ونكم يكبل دلي لما لا سجي هو حاتن بلصقنا كأنتاي يوم زحسب زلوا السارة قدين جمر هواتنا فيدرال منكس وتعدري في التجاوز بقبوبة بزي وقت هوات ترقا قامي درون تقاطوش ياستنان قدمون يتنقرن هوات غزة يتبالو زن درون يتقبا يتبالمو لذي تياكي من نشاونو رقمو የህወሓት ታጣቂዎች ተደጋጋሚ ድሮን ጥቃቶች ሰለባ ሆነዋል በሚል ነው። አንደኛ ወደ ሱዳን ጉዞ ሲያደርግ በነበረ የህወሓት ታጣቂ ላይ የደረሰ ጥቃት ሲሆን ህወሓትም አሁን ጥቃት ደርሶብኛል ሲል በመግለጫው እንደዚሁም በወታደራዊ አመራሮቹ በኩል የገለጸበት ሁኔታ ታይቷል። በዚህ በኩል እየወጡ ያሉትን የድሮን ጥቃቶች በተመለከተ እስካሁን ባለው ሁኔታ የፌዴራል መንግስት የሰጠው ማረጋገጫም ሆነ ማስተባበያ የለም። ብሓፈሻ ሓደ ዘረባ ኣሎ ብዙሕ ግዜ ንሰምዖ ዘለና እሱ ድማ ህወሓትን ብልፅግና ናብ ኩናት ክኣቱ ከም ዝኽእሉ ዝገልፅ ሓበሬታ ሲ መወዳእታ የብሉን እቲ ሓበሬታ ከም ዝወፅእ ዘሎ I really don't want this war ምክንያቱ ኣነ እውን ክርከበና ዝኽእል እዩ እዚ ማሕበረሰብ ዓለም ድዩ ዋላ ገለ ድዩ ሓደ እቲ ብልፅግና እኳ ከይተኣለየ ሰላም ክትነብር ትኽእል ኢኻ ኢልካ ክትግምት እውን ክብድ በለ እንድዩ ምክንያቱ እንትርፎ ነገር ፅቡቅ ነገር ክሰርሕ ዝኽእል ስርዓት ንርኢ ኣለና ስለዚ እቲ ብልፅግና በዚ ሕጂ ዘለዎ ኣካይዳ ክኸይድ ብፍላይ ድማ ሕጂ ተመሪፀ ኢሉ ኣብ ዝብገሰሉ ዘሎ እውን ንፅቡቅ ነገር ይብገስ ከም ዘየለ እዮም ዝነግሩ ዘለዉ ስለዚ ኣብ መንጎ ክልቲኦም ወታደራዊ ስጉምቲ እናተቀራረበ ይኸይድ ከም ዘሎን ሰራዊት ናይ ህወሓት ወይ እውን TDF ብተደጋጋሚ ናይ ድሮናት መጥቃዕቲ ይወርዱ ከም ዘሎን ሕጂ እውን እንተኾነ ንኸምኡ ኩነታት ክቃልዑ ከም ዝኽእሉ ዝገልፅ ዘሎ ስለዚ ነዚ ኩሉ ሱቕ ኢሎም ድዮም ክሪእዎ ወይስ ከምታ ጀነራል ምግበይ ዝበላ ነታ ገመድ በንጢስና ክንወፃ ኢና ዝብልዎ ዘሎ ምክንያቱ መጠን እቲ ዝገብረሎም ዘሎ ፀቕጢ መጠኑ ስጉምቲ ንክወስዱ ይደፋፎም ዘሎ ሱቕ ኢሎም ክቕፅሉ ኣማራፂ እውን ክኸውን ስለ ዘይክእል ስለዚ ናይ ኩናት ምድላዋት ከም ዘሎ ዝገልፅ ዘሎ ኢሎም ምልክታት ከም ምልክታት ዝገልፅዎ ዘለዉ ትግራይ ሃስካት ኦፍ ትግራይ እቲ ዳርጋ ምስ ብልፅግና ዝነበሮም ርክባት ብብዙሕ መንገዲ በቲኾሞ ከም ዘለዎ እዩ ዝነግር ዘሎ ኮምፐልሰሪ ሚሊተሪ ኮንስክሪፕሽን ግዱድ ወታደራዊ ዕስክርና ሕግታት ኣታትዮም ኣለዉ እዚ ድማ ሰራዊት ስለ ዘድልዮም ምድላዋት ስለ ዘድልዮም ዘድሊ ነገር ክገብሩ እዮም ማለት እዩ ትግራይ ቤዝድ ሚድያ ሃስ ሽፍትድ ኢትስ ቶን back to pre-Pretoria agreement rhetoric ሚድያታት ናይ ትግራይ ድማ ዳርጋ ናብ መኸተ ዘቕንዐ ድምፅታት ክገብሩ ጀሚሮም ኣለዉ እዚ ኸ ቅድሚቲ ውዕል ፕሪቶሪያ ዝነበረ ቋንቋ ናብኡ ይምለሱ ኣለዉ ይብል ኣሎ እዚ እውን ናይ ኩናት ኣንፈት ከም ዝኾነ ብሓፈሻ ኣነ ከንብቦ ከለኹ ግን ናይ ብልፅግና ሚድያ ይቀንደን ኮይና ትግስግስ ዘሎ ናይ ብልፅግና ሙሉእ ብሙሉእ ንትግራይ ነቲ ህወሓት ኤክስ እናገበረ ከምኡ የለን ፀርፊ ከምኡ የለን ዘረባ ዘለፋ ማለት እዩ ካልእ ስትራቴጂክ ኢምፓክት ድሮናት እውን ፅልዋ ኣለዎም እዩ ግን ብድሮናት ዝተወድአ ኩናት ኣይረኣናን ኣሚን ክንዲ እስራኤል ድሮን ዘለዎ የለን ንሕዝብላ ይኹን ንካልእ ክስዕሩ ግን ኣይረኣናዮም ስለዚ he better stop this shit
ኣብ ውግእ ድሮናት ኣይሕግዘካን ማለት ኣይኮነን ግን ብድሮናት ዓውደ ኩናት ይቕየር ወይ ይውዳእ ኣይረኣናን ኣለና ሓደጋ ክትፈጥር ትኽእል ኢኻ ስለዚ ኣብ ድሮናት ፍሉይ ድሮናትን ክእለትን ከም ዘለዎ ገይሩ ዝኣምነ ዘሎ ከምኡውን ናይ ህወሓት ድሮናት ከምፁ ሓሲቦም ነይሮም ጠፊኡ ዶ ገለ ዶ ይብሉ ኣለዉ ግን ነቲ ሞራል ናይቲ ህዝቢ ትግራይ ንምሕሳይ ዝግበር ዘሎ ኢለ ዝኣምናኒ ብዝኾነ ኣብ መንጎ ትግራይን ኣምሓራን ኮኦርዲኔሽን ከድሊ እዩ ሓደ ካብቲ ዝዝረብ ዘሎ ኣብዚ እዋን እዚ እቲ ፅምዶ ካብ ምስ ኤርትራ ዘሎ ፅምዶ ዝያዳ ፅምዶ ኣብቶም ውሽጢ ኢትዮጵያ ዘለዎ ሓይልታት እዩ ክግበር ዘለዎ ኣምሓራ ትግራይ ኦላ ከምኡውን እቲ ናይ ጋምቤላ ይኹን ከምኡውን ናይቶም ዓፋር እዚኣቶም እዮም ክሓብሩ ዘለዎ ስለምንታይ ንዓታቶም ኣብ ዝቐትል ዘሎ በበይኖም ስለዚ ንሳቶም እዮም ቀንዲ ፅምዶ ገይሮም ነዚ ዝመፆም ዘሎ ሓይሊ ክምክትዎ ዘሎ ነዚ ድማ እቲ ዲቤት እቲ ዘረባ እናሓየለ እናበርትዐ እናረሰነ ይኸይድ ኣሎ ንቐፅል በኢትዮጵያ ላይ ብቻ አይደለም በተለይ የትረምፕ መንግስት የትረምፕ አስተዳደር በምስራቅ በአፍሪካ ቀንድ ላይ ምንም አይነት የፖለቲካ ፖሊሲ የለውም ፎሬን ፖሊሲ የለውም እንደሌለው ነው የሚያሳየው ምክንያቱም የበፊቶቹ እቀባዎች ራሱ በቂ ነበሩ ጦርነትን ለማስቀረት የተደረጉት እቀባዎች እነሱ ኢፌክት ቢኖራቸው ኖሮ ማለት ነው ስለዚህ የዚህ እቀባ ዋና ዓላማ is more በጣም ፐርሰናላይዝድ የሆነ ነው ፐርሰናላይዝድ ሆኖ ነገር ግን ኢምፕሊኬሽኑ ተጽዕኖ ብንተነትነው በምስራቅ በሆርን ኦፍ አፍሪካ ላይ የሚሆን በኢትዮጵያ ላይ በጣም ትልቅ ኢምፕሊኬሽን ያለው ነገር ነው አንድ ሁለት ሶስት ነገሮችን ጊዜ ምን ያክል እንዳለ ሐላል ላይ መጥቀስ ፈልጋለሁ ከዶሜስቲክሊ ወይ በአገር ውስጥ ፖለቲካ ብትመለከተው የቲፒኤልኤፍ እና የገዢው ፓርቲ የፕሮስፐሪቲ ፓርቲ እንታይ ትብል ዘላ ኣብዚ መንግስቲ ኣሜሪካ ንቀርኒ ኣፍሪቃ ሓደ ጭቡጥ ዝኾነ ስትራቴጂ ከም ዘይብሉ ዘርኢ ኣሎ ልዕሊ ኩሉ ግን ካብቲ ትብሎ ዘላ ብጉዳይ ናይ ኢትዮጵያ ውሽጣዊ ፀገማቶም ብዙሕ ዘገድሶ ኣይኮነን ዘሎ እቲ ናይ ትረምፕ ሓይሊ ክትብል ትኽእል ኢኻ ዝያዳ ነቲ ዞባ ሰላም ክመፅእ ውግእ ከይመፅእ ይፈርህ ኣሎ እምበር ናይ ኣምሓራ ቃንዛ ብዙሕ ዘገድሶ ኣይኮነን ናብ ኦሮምያ ዝግበር ዘሎ ሕጂ እውን ኣብ ትግራይ ዝግበር ዘሎ ነቲ ኣቢሲ ነቲ ናይ ኣፅዋር ኤምባርጎ ኣልዒልሉ ኣሎ ስለዚ ንሓትትኩም ተመናጨቱ ጥራይ ነቲ ዞባ ኣይትበትኑለይ ዝመስል እዮም ዝብሉ ዘለዉ ዶናልድ ትራምፕ ምሕደራ ናቱ ድማ ትክክለኛ ፖሊሲ የብሉን ኣብዚ ቀርኒ ኣፍሪቃ እያ ትብል ዘላ እንተዝህልዎ ነይሩ ነዚ ሕጂ ዝገብሮ ዘሎ ስጉምታቱ ናይ መገበረን ፒርሊ ትራንዛክሽናል ኤንድ ኮንሴሽን ቤዝድ rather than strategic ፕሪቶሪያ ኣግሪመንት ኮላፕስ እቲ ብልፅግና እቲ ናይ ውዕል ፕሪቶሪያ ገለ ካብቶም ኣተግበርቱ ክትከውን ዝግባእ ኣሜሪካ ነይራ ስለ ዝገደፈቶ ወዲቑ ኣሎ ስለዚ እዚ as the primary catalyst pushing the Ethiopian federal government and the TPLF back to conflict ናብ ኩናት ዝምለሱ ዘሎ ውዕል ፕሪቶሪያ ስለ ዝፈረሰ እዩ ዘፍረሶ ድማ ኣብይ ኣሕመድ እዩ ምክንያቱ ዝዓበየ ስልጣን ዘለዎ ንስ እዩ ከተግብሮ እንተደልዩ እውን ብቐሊሉ ከተግብሮ ዝኽእል ዝነበረ ንስ እዩ ዝኾነ እዚ ውዕል ፕሪቶሪያ ክፈርስ ስቕ ኢሎም ይርዩ ስለ ዘለዉ ናብ ኩናት ክምለሱ ይደልይዎም ኣሎ ማለት እያ ትብል ዘላ agreement as an instrument for peace ነቲ ውዕል ፕሪቶሪያ ተጠቒሙ ኣሸምገልትን ገለን ገይሩ ገለ ነገር ክገብር ምኻለ ስቕ ኢሎም ይርዩ ምህላዎም ድማ ከም ዘይግደሱ እዩ ዝነግር ይብላሉ domestic green light framing instead of fostering political dialogue the speaker noticed that the US sanctions have been interpreted by the Ethiopian federal government and state media as a green light to completely eliminate the TPLF ኣክንዲ ኣሜሪካ ንክልቲኦም ጠጠው ከተብል ትፍትን ንህወሓት ንመራሕቲ ህወሓት እገዳ ከተንብር ምውሳና ንብልፅግናን ካድረታቱን መራሕቱን ሓደ ነገር ተረዲዎም ዘሎ ቀጠልያ መብራህቲ ይብናኩም ኣለና ከየትኩም ደምስስዎም ዝብል ተልእኾ ወይ እውን ትእዛዝ ከም ዝተዋሃቦም ገይሮም እዮም ወሲዶሞ ዘለዉ ስለዚ ንህወሓት እገዳ ምምራድ ማለት ንብልፅግና ከየትካ ነቲ ትገብሮ ውግእ ባሪኽናልካ ኣለና ዝስምዒ ዝመስል ዘሎ ምክንያቱ ክልቲኦም እዮም ናብቲ ፀገም መፂኦም ዘለዉ ህወሓት ድማ ዝያዳ ትግራይ ድማ ዝያዳ ተጎዲኡ ዘሎ ባጀትን ገለመለን ንዑታት ከስተኻኽል ክንዲ ዝግድድዎ ነቲያቶም ጥራይ እገዳ ከውርዱ ምፍታኖም ነቲ ኩናት እዮም ዝደፍኡ ዘለዉ እያ ትብል ዘላ makes sense shift to strategic alliances due to the survival pressure the historical tactical and unofficial relationship between TPLF and Asmara could potentially upgrade into a broader strategic alliance ስለዚ ህወሓት በዛ ዓይነ እንድሕር ክትሃርሞ ጀሚርካ እቲ ናይ ቀደም ታሪኻዊ ምትእስሳር ናይ ህወሓትን ናይ ኤርትራን መሊሱ ናብ ዝለዓለ ስትራቴጂካዊ ዝምድና ክቕየር ይኽእል ይኸውን እያ ትብል ዘላ ኩላቶም እቶም ናይ ትግራይ ኤሊት ኣንጻር ሻዕብያ ኣንጻር ኤርትራ ከም ድሌቶም ዝትኮሱ ዝነበሩ ድምፆም እናተቐየረ ይመፅእ ምክንያቱ ትግራይ ዘገድሶም ዘበለ ናይ ኤርትራ ፀልኡ ዝነበሩ ግን ናይ ትግራይ ህዝብን ናይ ትግራይ ፅቡቕን ዘገድሶም ዝነበረ ሎሚ ቀስ ብቐስ ናብ ኤርትራ ገፆም እዮም ፅጉዑ ዘለዉ ስለምንታይ ንትግራይ መን ከጥፋእ ከም ዝኾነ ተረዲቦም ኣሎ ሻዕብያ ኣይኮነን ከጥፋእ
ዘጥፋ ዘሎ ብልጽግና ምዃኑ ተረዲቦም ኣሎ ኩሉ ሰብ ድማ ከም ዝጠለሞም ስለዚ ኣሜሪካ የላም ሰው ወላ ገለ የላ that's why ድማ ንኤርትራ ምዝንጣል ገዲፎም ናይ ኤርትራ መድሓኒቶም ክትከውን ከም ትኽእል ከኣምኑ ጀሚሮም ኣለዉ ፍርግፅ ኤርትራ ንግብረ ሰናይ ኢላ ኣይኮኑን ትገብሮ ዘላ ንትግራይ ከጥፍእ ዝደሊ ዘሎ ኣቢ ናብ ኤርትራ ንክኸይ ክጥዕሞ ስለ ዝደሊ እዩ በርካብ ትግራይ ክረኽቦ ዝኽእል ፍሉይ ነገር የብሉን that's why ድማ ንኤርትራ ድምን ኣገዳሲ ግንባር ክኸውን እሱ ትፅምዶ ድማ ብኡ መጠን እዩ ኣገዳስነት ናቱ ዝዓቢ Eritrean vulnerability and Red Sea ambitions. Ethiopia's aggressive rhetoric regarding the sovereign access to the Red Sea has made Eritrea feel existential vulnerability. Eritrea ድማ ምስቲ ናይ ኢትዮጵያ ናይ ብልጽግናን ካልኦት ብድሕሪኡ ዘለዉ ሓይልታትን ኣብ ቀይ ባሕሪ ዘለዎም ሕልፍ ዝበለ ባህጊ ንኤርትራ ኣብዚ ይኹኑ ድሕሪት ኣብ ነዊሕ ግዜ ንኤርትራ ክሓርም እኹል ምኽንያት ከም ዘለዎ ኮይኑ ይስምዖም ስለ ዘሎ ነቲ ስቃት እቲ ሸለል ኢሎም ክገጥፍዎ ይክእሉን እዮም ብዝምልከቶ ኣካል ምስ ፀሚዶም ድማ ክስዕርዎ ክፍትኑ እዮም ስለዚ እቲ ጉዳይ ንብልጽግና ንዕምሩ ምሕፃር እውን ኣገዳሲ ክኸውን ይኽእል እያ ትብል ዘላ I agree ትብሎ ዘላ ብትክክል ካብ ክውንነት ዝረሓቐ ኣይኮነን ኩሉ ዝንሪኦ ዘለና እቲ ብወገን ብልጽግና ንሰምዖ ዘለና ናተሓይስካ ድማ ያ ናብ ሓደ መደምደምታ እዩ ዝወስደካ ብዛዕባ ትገዳ ስታሊን ዝበሎ እስከ ንስማዕ ብሃፍቲ ሃፍትኩም ክነግደኩም ኢና ከምዚኦም ቪዛ ንወቁ ኣይኩም ከለኩም ኢና ገለታት መጠንቀቕታታት ከም ገለ መጠንቀቕም ከመይ ገይርኩም ዘበልዎ ትፈልጡኩም ኣብቲ ባንቲ ቲፒኤልኤፍ ሕዚ ማዕቐብ ታርጌት ዝድል ዝኾኑ ሰባት ቪዛ ከሊእ ኣለኹ ክትበሃል ተሎ ንገሊኦም ባጫ እዩ ቀልዲ እዩ እዚ ማለት ምን እዩ ዝበሃል እሞ እዩ ቤተሰቦም ቪዛ ክነኸልክል ኢና ገለታት ክነኸልክል ኢና ስም ዝርዝር ኣለና እቶም ባንዳታት ዝበለ ሓደር ትረይዎም ሆምለስ ለትወጡ ሆምለስ ባዕሉ ክካረ ዘይኽእል ገዛ ሰርቪስ ስሊፐር እዩ ስሊፕ ወርሓዊ እቶተይ እዚኣ እያ I can afford it I can pay ሓደ መደቀሲ ክልተ መደቀሲ ኢሉ ክካረ ዘይኽእል ሆምለስ ማለት እዩ ንዓተ ካረ የለይ ናበለ ዝካረ ኣብ በረንዳ ሓዳሪ ማለት በቃ ምን ባዕሉ ክካረ ዘይኽእል ሰብ ኮይኖም እዚኣቶም ሲ ጅያራት ስም ዝርዝር ኣለና ክነፈራርሕ ንኽእል ኢና ከምዚ ገና ክነብል ንኽእል ኢና ኢግለ ትበሃል ንሓደ ወራዳ ንባዕልና ተዋርዶ ዝሓድር እንዳሽሻስ ሽም ዝርዝር ጅያራት መፂስ ክፅውዕ ዘይኽእል ንባዕሉ ዲፈን ዘይገብር ንባዕሉ ካዘይ ዝበሃል ከምዚ መኳዕለስ ብለኩም ኣታ ከምዚ ጌርኩም ዲኹም ብሓፈሻ እቲ ኩነታት ናይ ተጋሩ እዩ ዝገልጽ ዘሎ ስታሊን ጉዳይ ናይ ትግራይ ቀሊል ከም ዘይኮነ ንርኢ ኣለና ካብኡ ሓንቲ ነገር ጥራይ ገይረ ክሰግር እየ እሞ ዘሓበሻ የሚባል ጋር ሰፖርት ስታረጉ እያየዋችሁ ነው ተማሩ ዘሓበሻ እኔን ምን ስትል ነበር አይ እግዚአብሔር እዚህ ቅርብ ነው ያለው ለእኔ ሲል ዘሓበሻ የምትባል ሰውዬ እኔን ምን ነበር ያልከኝ እግዚአብሔር ግን በራስህ ቤት ገባና ድርምስመስ አረገ አፕን ዳውን አረገ እሱም በሌላ ቀን አወራላችኋለሁ ዘሓበሻ የሚባል ያደረገውን ስራ ማለት ነው እግዚአብሔር እግዚአብሔር እዚህ ቅርብ ነው ያለው ያሳየኛል እና አድቡ ለማለት ነው ደቄረ ደግሞ ዘሓበሻ የሚባል ጋር ሰፖርት ስታረጉ እያየዋችሁ ነው ተማሩ እዚኣ ሰብ እዚኣ ሽማይ ፈልጣን እንዲንፈት እያ ብዙሕ ናይ ደርፍታት ናይ ኤርትራ ክስዕስዕ እያ ዝርያ ንኤርትራውያን ተማሃሩ እያ ትብል ዘላ ምክንያቱ ነዞም ኢትዮጵያውያን በዓልኩም ተሻድንዎም ፅባሕ ንጎ ድማ ኣብ ርእስኹም ይሸኑ እያ ትብል ዘላ ሓቂ እያ ወሽላኻት ስለ ዝበዝሑና አንፎርቹኔትሊ ንገብሮ የብልናን ኣክንዲ ንሓዎም ንህዝቦም ንኻልእ ክሕግዙ ወላ እውን ኣብ ሶሻል ሚድያ ላይክ ግበረለ ኢልካ ነዚ ቪድዮ ናተይ ላይክ ዘይገብር እኮ እዩ ኣብቲ ናይ ካልኦት ገንዘብ ፋንድ ክገብር ትሪኦ ዳማስት ቤት ሲክነስ ናይ ኣእምሮ ፀገም ጥራይ ዝብሎ ኣነ ንሓይሲ ዳሓናይ ትግበረለ ሃፍ ኖ ፕሮብለም ኣምላኽ መስገን ኣነ ዝፈትውኒ ፈተውት ኣለውኒ ዝርእይዎ ኣለዉ ላይክ ዝገብሩ ኣለዉ ገለ ክንደይ ኤርትራውያን ቡቅዓት ሰባት ዝምህሩ ዘይሰምዑ ዘይከታተሉ ዘይሕግዙ ናብ ካልኦት ክኸዱ ከለዉ ግን ኣብዚ ቀደም ደሳሊ ዝበሃል ዘለዎም የምሉ መዓልቲ ንኤርትራ ከዳኽም ዝውዕል ከምኡ ድማ በላይ መንገሻ ዲ ዋላ ጥዕሻ ዲ ዋላ ፋቱሻ ዝበሃል ሓደ ከምኡ ኢሎም ኣሻዲኖሞም ሎሚ ንኤርትራ ክፀርፉ ዝውዕሉ ኣለዉ ኢሎም ጅኻ ተጠንቀቑ ትብለኩም ኣላ ዝሓበሻ ዲ ዋላ ዘገለመለ ዝበሃል ካ ትድግፉ ኣለኹም ይብልኩም ኣለዉ ትነግረኩም ኣላ ስምዕዋ እዚ ምኽሪ እዩ ፅባሕ ንጎ ዋይ ጥቕሚ የብሉን ገለገለ ካብቶም ዝመኽሩካ ምስማዕ ፅቡቕ እዩ ንመዓልቲ ሰማዕታትና ኤምባሲ ናይ ኤርትራ ኣብ ኣስመራ ከምኡውን ኤምባሲ ናይ ቻይና ከምኡውን እቲ ዲፕሎማቲክ ኮር ብፍላይ እቶም ናይ ዩናይትድ ኔሽንስ ሙላቶም ኣብቲ ፅምብል ናይ መዓልቲ ሰማዕታት ኤምባሲ ናይ ጀርመን ኩላቶም ተሳቲፎም ከም ዝነበሩ ዝገልፅ ሓበሬታ ሪኢና ነርና ስለዚ ነቲ ታሪክና ንሰማዕታትና ስለ ዘኽበሩልና ድማ ክብረት ይኹኖም ክብረት ይሃቦም ክንብሎም ንደሊ እዚ እውን ኣገዳሲ እዩ ንዓና ዘኽብሩና
ሓለፍቲን ስታፍን ኩሉ ድማ ንምሕፀን እዚ እውን ፅቡቅ ተርእዮ ገይረ እየ ዝርያ ናትና ክብርታት ዝሕሉ ክሳብ ዘለዎ ፅቡቅ እዩ This is just like a knife is used to cut fruits, while others use it to kill people. But where are my manners? My name is Aram Simon, and I've came from Warside Middle School to present to you about the benefits and the advantages of the social media. So, social media is an interactive form of media that allows users to interact with and also to establish each other, generally by the internet. For today, I'm just going to use some 4 clear points. And my first point is connecting people. As mobile phones are here to connect us with larger numbers of people, social media is even here to connect us with thousands and millions more of people. This is simply brand new idea. There are billions and billions of people that use social media. And there are different characters and different races and different behaviors, and they are even in different countries. People got to get different kinds of works and jobs. Tiresome to just think about the people. So let's leave that. This main introduction. And my third reason is racism and localism. People might communicate with others different people. ብሓፈሻ እዞም በላሕቲ ቆልዑ ማእከላይ ደረጃ ትምህርቲ ዝኾኑ እዮም ዝካትዕሉ ዘለዉ ኣርእስቲ ድማ ብዛዕባ ጥቕምን ጉድኣትን ሶሻል ሚድያ እዩ ብሓፈሻ ማእከላይ ደረጃ ዝበሃል ቀደም እኳ 97 ነይሩ ሕጂ ክንደይ እቲ ማእከላይ ደረጃ ዝበሃል ዘሎ ጁኒየር ኣበይ ዘሎ እቲ ትምህርቲ ናይ ኤርትራ ቁሩብ ካብ ቤት ትምህርቲ ካብቲ ካሪኩለም ናይ ኤርትራ ርሕቕ ኢለ ስለ ዘለዎ ክፈልጦ ይከኣልኩም ክንደይ ክፍሊ ከም ዝኾኑ ክግምት ኣይክእልኒ ብሓፈሻ ክንሪኦም ከለና ግን very articulate ጽቡቕ ዝኾነ ሪሰርች ክገብሩ ዝኽእሉ እዮም ማለት እቲ መብዛሕትኡ ሰብ ነቲ እንግሊሽ ናቶም ጥራይ እንዲ ከደንቕ ዝፍትን ንሪኦ ጽቡቕ እዩ እንግሊሽ ከምዚ ዓይነት ክእለት ናይ እንግሊሽ ክህልወካ ብሓቂ ትዕድልትን ጽቡቕ ነገርን እዩ ጽቡቕ ነገር ድማ እዩ ዘጉልሕ ልዕሊ ኩሉ ግን እቲ ሓሳባት ሒዝካ ዲቤት ክገብሩ ምኻሎም ወላ ትዛረብሉ ዘለዉ ኣርእስቲ እውን ኣዝዮም ኣገደስቲ ኣርእስታት እዮም ብርግፅ ሶሻል ሚድያ ክሰምዕ ከሎ መብዛሕትኡ ሰብ ኣሉታዊ ስእሊ እዩ ድመፁ ኣብ ርእሱ መብዛሕትኡ ሰብ ካብቲ ሶሻል ሚድያ መኽሰብ ስለ ዘይብሉ እዩ ኮይኑ ይስምዓኒ ዓይ ኣነ ግን ሶሻል ሚድያ ኣዝዩ ኣገዳሲ ኮይኑ እዩ ዝስምዓኒ ጥራይ ሕጊ ክህልዎ ኣለዎ ቁፅፅር ክህልዎ ኣለዎ ሃገር ድማ ናታ ፋየርዎል ክህልዎ ኣለዎ መጀመርያ ሓብሮማት ዞም ደቂ ክብሎም ይደሊ እንታይ እዩ ሕጂ ኣብ ኤርትራ ሓደ ካብቲ ቀንዲ ኣገዳሲ ምንጭ ናይ ቁጠባ ናይ መንእሰያትና እንታይ ትፈልጡ ዶ ዩቱብ ምዃኑ ትፈልጡ ዶ I don't know if you realize this but YouTube ኣዝዩ ኣገዳሲ ምንጭ ቁጠባ ኣብ ኤርትራ ብዝዋን እዚ ዝኩሉ ቪድዮታት ድመፅእ ፊልምታት በሎ ተዋስኦ በሎ ካልእ ስራሓት በሎ ገለ ወላ ብዙሕ ኣታዊታት ይገብር ዘይፈልኩ ስለ ዘይፈልጦ ግን ንብዙሓት ሰባት ዕለቶም ንክረኽቡ ከም ዝሕግዞም ዘሎም ክትግንዘቡ ኣለኩም ስለዚ ሶሻል ሚድያ is a very vibrant ቁጠባ ምንጭ እዩ ግን እንታይ እዩ ጥንቃቐ የድልዮ ሶሻል ሚድያ ከዕንወካ እውን ይኽእል ሕግን ስርዓትን እንተደየታታቲኻሉ ኣገባብ ባዕልኻ ክትቋፀሮ ተዘይክኢልካ ዓበ ሓደጋ እዩ ዘለዎ ስለዚ ሶሻል ሚድያ ብሕማቕ ጥራይ ትረኣይዎ ክብለኩም ይደሊ ዓይኑ ኣብ ኤርትራ ኢንተርነት ብዘይምላው ሶሻል ሚድያ ብዘይምላው ኣፅቢቖም ዝሕጎሱ ሰባት ስርየ ኣነ why should you be that ሶሻል ሚድያ ጥቕሚ እውን ኣለዎ እዩ ካብ ሶሻል ሚድያ ብዙሕ ረብሓ ክትረክብ ትኽእል ኢኻ ጥራይ እንታይ እዩ ንኣብነት ከምዚ ናይ ዓዲ እንግሊዝ ዘተኣታትዎ ዘሎ ትሕቲ እዚ ዕድመ እዚ ክጥቀሙ የብሉን ክትብል ሕጊ ተታትዎ ትኽእል ኢኻ ከምኡ ዓይነት ነገራት ጌርካ ንደቅኻ ነቶም ህፃናት ከይጉዱ ክትጥንቀቐሎም ጥንቃቐ ክትገብረሎም ፅቡቅ እዩ ብሓፈሻ ግን ሶሻል ሚድያ ዲቤት ዝገብርዎ ዘሎ ደስ ዘብል እዩ ኣብ ካልእ ግዜ ከምፃልኩም እየ ኣብ ኤርቲቪ ከይድኩም ስምዕዎም ንፍዓት እዮም እቶም ቆልዑ ኣይሆፕ እዚኣቶም ሎሚ ዝምድሩ ዘሎ ፅባሕ ድማ ነቲ ፖሊሲ ዝበሃል ዘሎ ዘተግብሩ ዝኾኑ ዓዶም ዘመሓድሩ ሃገሮም ዘመሓድሩ ካምፓኒታት ዘመሓድሩ ክኾኑልና ድማ ተስፋ ንገብር ከምዚኦም በላሕቲ ርኢኻ ከምዚኦም ንፍዓት ቆልዑ ነቲ ሃገርና ድማ ኣገደስቲ መፃኢ ናይ ሃገር ሰቶም እዮም ኤርትራ ንኣታቶም እያ ዝኩሉ ዝበሃልን ዝረብን ዘሎ ንኣታቶም እያ ኣይሆፕ ንኣታቶም ትጥዕም ሃገር ክትኮነልና ድማ ትምኒተይን ፀሎተይን ወትሩ በዛ ናይ ሰማታት ንመዓልቲ ሰማታት ኣብ ሎንዶን ዝገበርዋ ጌርና ድማ ክንወዲና ላይክ ምግባር ሼር ምግባር ኣይትረስዑ እናበልና ክንሰናበተኩም Thank you.